ሰላም ሰላም ቤተሰብ፣ ከመይ ትኾኑ? ከመይ እኒኻትኩም? ደሕና ዲኹም? ሰላም ሰላም ዝያዳታት ኣሕዋተይ፣ ከመይ ሓዲርኩም? ደሓን ሓዲርኩም ኣሕዋተይ? ያው ሎሚ እውን ከምቲ ልሙድ ኣብ ማሕበራዊ ሚድያ ኣዘራረብቲ ዝኾኑ ጉዳያት ብሓደ ኮይና ክንርኢ ኢና። እዚ ዓሌተ ዘመዱ እቲ ተመርዖ ዝብሎ ነበረ ፈታዊኡ ሓዉ ምናምን ደስ ኢልዎ፣ ነቲ መርዓ ኣብ ምድላው ተጸሚዱ ኩሉ ገሊኡ እተን ኣንስቲ ኣብ እንታይ ኢሉ ኣነ ዝፈልጥ ቀደም ማለት እዩ፣ ኣብ መርዓ ክኸውን ከሎስ በቃ ነቲ ስዋ ወይ ክጥዕም ስዋ እናበልካ ድረፈሉ፣ ነታ መርዓ ተዓዲልኪ፣ ነቲ መርዓዊ ወሲድካያ ተዓዲልካ ገለ ነቶም ቤተሰብ ዳርጋ ነቲ ውራይሲ ብጣዕሚ። ንምንታይ ኸን ናይ ካልኦት ቆልዓሲ ትጥምታ? ናይ ካልኦት ቆልዓሲ ተወዳድራ፣ ምስ ደቅኽን ተወዳድርኦም። እዛ ግጥሚ ናይ መብዛሕትእና፣ ብፍላይ ብፍላይ ከዓ ኣብ ስደት ለለና ናብራና እያ። ናይ ግጥመይ ርእሲ ነብሰይ ረኺበያ ትብል። እዚ ኸታይ ሰብኣይ ዶ ሰበይትን ጎርና ትደቂ ዓበይቲ ወደ ምሕማይኩም ቸይና ምንቲ የዛርቲ የጋኔ እንታይ ምዃኑ ምፍላይ ኣዊና እዩ እሞ። እሺ፣ እዚኦምን ካልኦቶምን ክንርኢ ኢና። ሰናይ ምክትታል። እሺ። ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ኣብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ነዛ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሸር፣ ላይክ ብምግባር ድጋፍኩም ከይፍለየና። ሌትስ ጎ። ኣይተዝሕላ ሃባ ነዳዲ ሸር በሎ። God have mercy upon us. ኣይደፈርኪ፣ ኣይደፈርኪ ዘንቢተይ። ኣይደፈርኪ ዳ። ከቢድ ድፍረት፣ ከቢድ ድፍረት። ኣይ ደቂ ኣንስትዮ፣ ኣይ ደቂ ኣንስትዮ፣ ኣይ ደቂ ኣንስትዮ። ከበድቲ እኮ ኢኽን ናይ መጨረሻ። መትሓዚ ዘይብልክን ፍጥረታት። ዕላማኽን ኩሉ ግዜ ሲ ንወዲ ምስሓት ኮይኑ። ኧረ እጃኽን ውፃእ ካብዚ ዓይነት ነገር እዚ። ውፃእ። ኦልሬዲ እቲ ሰብ እሱ ኣይደለየን ነይሩ ክሓቕፈኪ። ግን ናይ ደቂ ኣንስትዮ ባህሪ ዘይለቅቕ ባህሪ እኒአክን። እሱ እውን ንወዲ ምስሓት እዩ። ኧረ ሕደጋ፣ ሕደጋ፣ ብእውነት ሕደጋ። 20 ሚልዮን ክንበካ ሰበይትኻ ንሓደ ለይቲ ሃበና እንተዝብሉኻ እንታይ ምግበርካ? 20 ሚልዮን ክንበካ ሰበይትኻ ሕደገልና እዩ። ዝኾነ ይኹን ብቻ 20 ሚልዮን። ካሽ ተኾይኑ ችግር የብሉ፣ ዋላ ኣስኬረ ክወሰዳ እየ። ኧረ እጃኻ፣ እስካዕ ክንድዚኻ ካሕዳም። ቢያንስ ብዘይ ገንዘብ እውን ክትከድ ትኽእል ስለ ዝኾነትስ ካብ ዝኸስር ምጥቃም እዩ። ቢያንስ ተጠቒሙ ክሰዳ። ኧረ፣ ኧረ፣ እስኻ መዋረዲ ኣወዳት ኢኻ እንዴ? በዓልቲ ገዛኻስ ብገንዘብ ክትቅይራ? ኧረ ነውሪ እዩ ሓው፣ ኣሕዋት፣ ነውሪ እዩ። እዚ ነውሪ እዩ። ብገንዘብ ክትቅይራ በዓልቲ ገዛኻ። ኧረ ከመይ ዝበልኻ ኢኻ እስኻ? እና ንቐጽል። ደቂ ሕሞራኸ እኒኹም ዶ? እስቲ ሓደ ግዜ እክብ በሉ። ንዓኹም ዝኸውን ቪድዮ እኒኤ። ንዓኻ ድየ ፈትየ ወይስ ንሑመራ? እታ ቦቕባቕ ዓዲ ዘይውዳእ ፍቕራ፣ ኣይከም ካልእን ፍሉይ እዩ ናታ። ምሸላ ተኾልስ ሰሊጥ ፈታፊታ። ንስኻ ሓኒታይ ቃል ዓለም ዘይብልካ፣ ጻዕዳ ዝልብኻ ናይ ዓድኻ ሒዝካ፣ ጎይታ ባዕኸር ወናኒ ተከዘ፣ ኣብ ማእኸል ማይ ካድራ ደሞ ክንዋዘ፣ ዳጋብር ዳባቲ በደባባይ ዜርና፣ ሸናዕ ክንብለሉ ናይ ሰቲት ጎደና። መኣዝ ክመጸካ ፍቕረይ ንገረኒ፣ ኩስሚ ማርያም ጥሪ ሓምለ ዶ ይሕሸኒ፣ ፉል ሓጃ ጋቢዝካ ራውያን ክትወስደኒ። ኢለ ከይወዳእኹ የለኻን ሰሚዐ፣ ተሰዲዱ ኢሎምንስ ብሓዘን ነቢዐ። ንስኻን ዓድኻን ክልቴኹም ስኢነ፣ ብጋሻ ናፍቖት ነዚኣስ ቆንቂነ። እዛ ሑመራሲ ተቐባሊት ኩሉ፣ ነቶም ዝሓዝዋ ህዝባ ዝቐተሉ፣ ዓዳቶም ገዲፎም ናብኣ እንተበሉ፣ ጠምዮም መሲልዋስ ትዕንግል ትህሉ። ለጋስ እንዶ ንሳ ለውሃት መፈጠራ፣ ተስፋ ኣይትቖርጽን ትጽበ ትህሉ ክንቋደስ ፍቕራ። ንስኻ እውን ፍቕረይ ኣይህለቕ ተስፋኻ፣ ኣብ ዘለኻ ሃሉ ጸልሚቱ ኣይተርፍን ክወግሕ ደኣሉ። ምጉሕ ኣይተርፍን ሓደ መዓልቲ። እስቲ እዛ ቪድዮ እዚኣ ንደቂ ሕሞራ ሸር እንዳበልኩም ኣብጽሕሎም። ኣሕዋት፣ እዚኣ ንደቂ ሕሞራ እያና፣ ኩለኹም ሸር እንዳገበርኩም ኣብጽሕሎም። እና ንቐጽል። ሰላም ዳዕቻ። ሰላም ዶ ብራዘር? ምኻ። ምኽርባ። ንኾነ ጥያቄ ክጥያቀካ ኢለ ነይረ ዳዕቻ። ጽቡቕ ሽኮር ዶ? ወለድ ሽረ። ምኻ። ምኻ ጮ። ሰላም ዶ? ምኻ። ምኻ። ዓቻ ቤስ ዓርክኻ ትብለኒ ኢካ ዶ? ኦ፣ ብዙሓት እዮም። ኣብኡ ንሓደ እዮም ሃና ስልክና። ኦ። ካብኡ ንድውለሎም፣ እሳቶም ለዓዎች ዓርከይ እዮም ተኢሎም፣ ና ክረሚን ሻወርማ ትሽልምለኻ ማለት እዩ። እሶም ዓርከይ እዮም ተኢሎም ድዮም ክሽልማና? ኦ። ዓርክኻ ትብሎ ማለት እዩ። ዘይትሽዓተ። ኦኬ። ክሮም መቐነት። ክሮም። ፎቶግራፈር እየ። ኣዎ። ኣይሕፍረኒ መቸም። ኣይሕፍረካ። ብዙሓት እዮም ግን እስቲ ደውለሉ። ኣኮ ይክለኒ። መን ኢልካ ንስሙ? ክሮም። ሄሎ። ኣቤት። ኪቦ። ኦያ። ሰላም ዶ ብራዘር? እንዴት ነህ? መስገና ሰላም ዶ? ሰላም። ቤስት ዓርክኻ ባ ንገረኒ ኬቧ። እ? ቤስት ዓርክኻ። ንገረኒ፣ ናይኻ ቤስት ዓርክኻ ትብሎ። ምንድን ነው? ኣይ፣ ኣብ ካሜራ እየ እኮ። ኣይ፣ ንሕና እኮ ቀጥታ እኮ ይመልስ እዩ። ምኽንያቱ ጥያቄ መጀመርያ ክጥይቅ ክኽእል እኒኦ። እየ ደዊለ ሓወይ። ነግረኒ ዶ ብራዘር? ኣዎ። ማለት ኣይፈለጥኩ ከይመን ዋጋ ከይፈለጥካ መረጃ ምሃብ ባይዘወይ ጌጋ እዩ። ስለዚ ትኽክል እዩ ጌጋ። ኣለኹና ቤስት ዓርክኻ ንገረኒ ምናምን ክብለካ እየ ደዊለ እና ንገረኒ። ቤስት ዓርከይ ማ ቲክቶከር ዓውቼ እምበይ ወድና። ይሰቃ ብራዘር። ኣኮ፣ ኣኮ ሽኮር። ኣኮ። ኣኮ ሽኮር። ኣያ፣ ሞትኻ። ሞትኻ፣ ሕፈርኻኒ ብራዘር። ወይ፣ ብሓደር ነረን። ኦ፣ ኦ። ኣኮ፣ ብሓደ ንክላ ኢና እዛ ምግቢ ናብዚ። ዋይ፣ በቃ፣ ኧረ እንደውም ይብዝሕ እንደ ፈጠነኝ እኔ። ኣይዞህ እኮ። ጸለሽ እኮ። ሒዝኻያ ንዓ። ቴንክ ዩ ወንድም። ረባሓ። ብራዘር። ወንድሜ። ዓርካ ፈልጥካ ንገርማ። ብራዘር። ቴንክ ዩ። ሙች። ይኾነለይ፣ ብራዘር። ወይ ንዓና ይምሰራ ባሕሪ ትብል። እሺ፣ እሺ። ባይዘወይ፣ እዚ ማለት ንተኣመንቲ ኣዕርኽትኹም እስተብጽሑሎም። እዚ ቪድዮ እዚ ንተኣመንቲ ኣዕርኽትኹም፣ ምንም ዓይነት ጥያቄ ተጠይቖም ማለት ዘየሕፍርኹም ወይ ከዓ ዘይኽሕዱ ኣዕርኽቲ እኒኦኹም ዶ? ስለዚ እቲ ቪድዮ እዚ ንዕኦም እዩ ኣሕዋት፣ ሸር በሉሎም እና ክብሪ ድማ ይግብኦም እዩ ንተኣመንቲ ኣዕርኽቲ። ስለዚ ከምቲ ኩሉ ግዜ ዝብሎ ላይክ ንተኣመንቲ ኣዕርኽቲ። እና ንቐጽል። ስማዕ፣ ኣነ እዛ ቆልዓ ስለ ዝተመነኹ ኣብ ልበይ ስለ ዝኣትየት፣ እቲ ዋንጫ ክጋብዘካ ጽቡቕ ናተይ ዲስከስ ትገብር፣ ጽቡቕ ናተይ ትዛረባ። ከይጋበዝካኒ ኸ? ከይጋበዝካኒ ኸ ሓወይ ዶ ኮንካ? ንዓኻ ዘይኾን ንመን? ናትካ ጽቡቕ ነገር፣ ናትካ እቲ ዘሎ ጥሪትን ሃብትን ጓሕጒሕ ነገር። ምጥዑም ጥዑም ጽቡቕ እዩ። ኣይተሕፍሮን ኢለ ተስፋ ይገብር። ኮይና ከይተጫንወካ፣ እዚስ ንዓና እንዳሕበና። ይደናይ። ትማሊ እንደሞ። ኣሃ፣ እዚኣ ድያ? እዚኣ ድያ? እወ፣ እዚኣ። ኣንታ እዚኣ ድያ? ኣነ ከማን ሞከርኩ። ዕረፍ። ስራሕኻ ግበር ኢልካ። ብኣሞሲ ዘይግበር እኮ ኢኻ ጌርካ። ዘይግበር። ኣይደልን እናበልኩኻስ ገዛ እታ ጉዳይ የፋርሳ ኣሎ። እታ ጉዳይ ከም ዘይትኾን እዩ ዝገብራ ዘሎ። እሞ ሸይነ ዶ ክመጽእ? ትሸን? ወ። እሞ ምሳኻ እንዶ ክመጽእ? ጸገም የብሉን። ኣታ ምሳኻ ክመጽእ? ወዲዋ ጸኒሑ ንባዕሉ። ከይትዕንቀፈኒ። ንባዕሉ ወዲዋ እዩ ጸኒሕ። ከመይ ኣለኺ? ኣምላኽ ይመስገን። ደሓና ዲኺ? ደሓና እየ። ዝዓርከይ ዝርኢኽዮ ዶ? እወ። እቲ ዋና ብድብድ ጨናዊ ረሳሕ እዩ። ኢለኮ። ኣነ ኢለኮ ኣሕዋት። ስጋኺ? እዞም ሓጸርቲ እኮ ጥዑያትን። HIV ኤድስ፣ ጅግል፣ ፍንጣጣ፣ ከየት መጣ፣ ኣይናውጣ ዝበሃሉ። ከየት መጣ? ከይኣትዋ ገዛ የብሉን። ስጋኺ ይብለኪ ኣለኹ ብስሩ። ከየሰሓትኹ፣ እሺ? እሺ። ጠንቀቕ እናበልክ። ዋይ፣ በል መጽ። ወዲ ኢለ ይጸንሕ ለይሉ እኮ እዩ ተስፋ ዝገብር ኣሎ ዝሓውና ኸዓ። ዓበይቲ ወዲዞም ሊቃውንቲ። ኣታ ኣውረደ ክብል ማሰ። ኧረ በጃኻ ኣይተስመስል። ኣስመሳሊ ሰብ ባይዞ ሕማቕ እዩ። ካብ ዝገርመኪ። ክፉእ። ውጥጥ እንድሕር ኢላቶሲ፣ ድዋይ ፈትኒ እዩ ዝመጽእ ነይሩ። ሕዚ ነዚ ገዛ እዚ ክብሪ፣ ንዓኺ ክብሪ ኢሉ እዩ ከምኡ ገይሩ እምበር፣ ድዋይ እዩ ዝፍትን ነይሩ። ቅድሜኻ፣ ቅድሜኻ ዝሓወይ። ያው ናተይ በላይ ነጊሩኩ ይኾን እዩ ኩሉ ነገር። ያው ኣነ ፈትየኪ ኣለኹ፣ ንቐጻሊ ሓዳር ክንገብር፣ ኣዶ ደቀይ ክትኮኒ ተመንየ ኣለኹ። እንታይ ይመስለኪ? ዋ፣ ኣቱም ምስ ክንደይ ሕማም ዝተሰከመ ሰብኣይ ንክነብር ኣይደልን እየ። ናይ ምንታይ ሕማምኩም ሒዝኩም ኪዱለይ። መክር ይዋ፣ ናይ ሃብቲ ሕማም እኒአዎም ክእለኪ። ኣነ፣ ና፣ ና፣ ና። ወለጋሎ። ሕዚ እውን ሕማም ተደራቢ እኒኦም፣ ከምዚ እዩ ዝገብሮም። ምሸት ግምጥል ክብል እየ፣ ተዘጋጂ ክትጽንሒ። ኣይ፣ ኣይ፣ ኣይ። ሓደ ሓደ እኒኹም ሰባት ባይዘ ከምዚ ዓይነት ባህሪ ዘለኩም እኒኹም። ማለት ኣብ ሪል ታሪኽ ማለት እየ። ኣብ ሪል ህይወት እኒኤ ከምዚ ዓይነት። ወደልና ኢልካ ትሰዶ እሞ ናይ ባዕሉ ገይሩ ይመጽእ፣ ንባዕሉ ወዲ ይመጽእ። እስኹም ሕዚ ሲ እንታይ ክንብለኩም? ንዓኹም ዝኾን ቃለስ እንታይ እዩ? እስቲ ነቶም ከምዚኦም ዝበሉ ሰባት ዝገልጽ ቃል ኣብ ኮመንት ኣሕዋት። በቃ። እና ሄሎ፣ ሄሎ ፋዘር። ለለ ተኾንካ? ባይ፣ ቅርሺ እኮ ወዲኤ ስደደለይ ደሞ። ኣሃ፣ ኣዲስ ኣበባ ድዩ መጺኻ? ጌርካ እኒኻ ካብ ዝሰደልካ? ባይ፣ ሰሙነይ ገይረ። እሞ ኣነ ማይ ቡምባ ድየ ሰሙን ሰሙን ዝሰደልካ? ባይ ቆጢብካ ተጠቐም። ስደደልና ፋዘር ባይ። ኣታ ኮስትሪ ይበላ ስዲ። ቆጢብካ ተጠቐም። ስደደልና። መጋፍያ ዶ ሰደልካ ምንዋለ ትውዕል። ባይ በቃይ ደሞ እንትን ግበረለይ እሺ። ታገብረልካ። ቻሌንጅ ሃኒ። ቻሌንጅ እኮ ሃፋትም ኢሉ ዝሰርሕ ወድኖ። ኣብ ወለድና ይኾነ ቻሌንጅ ዝሰርሕ። ቻሌንጅ ማለት ኣብ ሰብ ጸጋ ዝኾኑ ሰባት ኢሉ ዝሰርሕ። ይኾነ ድዩ ኣሕዋት? ሌላ ዓርኪ ስማዕኒ። ሕጂ እንታይ ኢና ክንገብር መሲልካ? ቪድዮ ዝሰርሕ ከምስል እንዲ ኣነ። ሽዑ ንሳ ከም በዛ ሓላፊ መንገዲ መሲልካ። ኦ ሳይሞን ቲክታከር። እውን ንሳ ኣልባ ገለ። ከድንቐካ። እንታይ ቪድዮ ክትገብር ማለት እዩ? ኦ ቪድዮ ክገብር እንዲ ከምዚ ቪድዮ ዝሰርሕ ገለ ከምስል እንዲ። ሽዑ ኣነ ሓተካ። ሽዑ ንስኻ እንታይ ትብለኒ መሲልካ? ኦ ሳይሞን ቲክታከር። እውን ንሳ ኣልባ በጃ ገለ ገለ ትብለኒ። ኮይሰም ዶ? ጠዋላ። ኮይሰም? ተረዲእካ ኣሎ ዶ? ተረዲእዎ። ቪድዮ ክትገብር። ተረዲእዎ እዩ ሓው። ስእሊ ክብለካ። ኦ ስእሊ ገለ ገለ ከምዚ ሓላፊ መንገዲ መሲልካ ገለ። ጠዋላ እሺ። ምኽንያቱ ከርእዮም ኣለኒ ከምዚ ዝሰኣል ገለ መለ ሰባት ምሳይ ከም ዝሰኣሉ ገለ ኮይሰም? እምባ። ኣራይ። ኮይሰም እዛ ዓርኪ? ጠዋላ። በቃ። ሰላም ሰላም ጋይስ፣ ሎማዓንቲ ክብለኩም ደልየ ዘለኹ፣ ሳሚ፣ ኣታ ቲክቶከር እንድያ። ኦ። ንስኣል ነዛ ዓርኪ። ኣይሳን። ረሳሕ። ባይ ዘ ወይ፣ ከምዚ ዓይነት ሰባት ውሑዳት ይኾኑ ኣሕዋት። ቀለልቲ ሰባት ከይመስልኹም፣ ብዙሓት ሰባት እኒኦ እዮም። ብዙሓት ማለት እዩ፣ ኣስመሰልቲ። ክረአ ክረአ ዝብሉ ሰባት ውሑዳት ሰባት ኣይኮኑን። እዛ ቪድዮ ንወዳት እንድያ ተሰሪሓ ዘላ። ኣነ ግን ንወዳት ብቻ ትምልከት ኮይና ኣይተሰመዐትንን። ንምንታይ ከም ዘይተሰመዐትኒ ድማ ደሓር ከስምዐኩም እየ። መጀመርያ ግን ንዓኣ ንስምዓያ። እዚኣ እሺ። ለውጢ እዚኣ። ደቂ ዓበይቲ ፋሽን ምኽዳን እኮ ጽቡቕ እዩ፣ ፋሽን ምኽዳን ጽቡቕ እዩ፣ ግን ትወርደኩምላ፣ ትወርደኩምላ ደቂ ዓበይቲ ሓፍ ኣብልዎ ባስረኹም፣ ሓፍ ኣብልዎ። ዋ፣ ንባዕልኹም በቃ ኮንፊደንስ እንኹም ኣብ መንገዲ ሓፍ፣ ሓፍ፣ ሓደ ግዜ ሓፍ ኣቢልኩም ምስ ጥበብ ክእሰርዎ እዩ። ደስ ኣይብል እዩ። ምንም ኣይተዋርድና ኣሕዋት። ኣይተዋርድና። ክንዲ ናይኩም ሕና ይጨንቀና ኣሎ። ሓፍ ኣስጥም ኣብልዎ። ዋ፣ ፋሽን ምኽዳን እናበልኩም እኮ ደጊም በቃ ጥራሕኩም ክትወፁ ኢልኩም። ኣረ፣ እንታይ ከቐሪቦም? እንታይ ከቐሪቦም? ዛምበይተይ። ሓፍ ተኾይና ኩላትና ኢና ሓፍ ከነብል ዘለና። ኣዋልድና፣ ኣወዳትኩም። ንምንታይ መሲልኩም? ኣወዳት ሱሪኹም ሓፍ ተብሉ ከይወርደኩም። ኣዋልድ ከዓ፣ እዛ ጡብና ክፍት ክትብል ከላ ሓፍ ነብላ። እዛ ሕምብርትና ቅልዕ ክትብል ከላ ክድን ነብላ። ምኽንያቱ ጥዑያት ምዃንና መረጋገፂ ሲ ሓፍ ኣቢልካ ክድንድን ምባል እዩ። ሶ ሓፍ ንኹላህና እዩ ዝምልከት። ሓፍ እንዳበልና ደቂ ዓበይቲ። ባይዘይ ቁም ነገረኛ እኮ እያ ክስኺ። እስኺ ኩሉ ግዜ ስጀመር ትሰርሕዮም ቪድዮታት ቁም ነገር ሓዘልቲ እዮም። ስለዚ ወሲክሉ ነቲ ቁም ነገር ዝሰርሐቶ ዝሓፍትና እስኺ ለኣ እንከለኽማ ኣጸብቕ ኣቢልክያ። ስለዚ እዚ ነገር እዚ ንደቂ ኣንስትዮ፣ ንደቂ ተባዕትዮ ብቻ ይኾነ፣ ንደቂ ኣንስትዮ ኣሕዋትና ለይምልከት እዩ። እኒኽን ሓደ ሓደ እኒኽን ደቂ ኣንስትዮ ኣሕዋትና እዛ ጡብ ክነይ ከም ትገብረ፣ ኣበይ ከም ጌርክን ከም ትኽደና እታ ቲሸርት መቸም ባዕልኽን ትፈልጣ። እዛ ሕምብርትኽን እውን ከምኡ። ስለዚ ናይዛ ሓፍትና ምኽሪ ተጠቐማሉ። ይጠቕመክን እዩ ኣሕዋት፣ ከሐጉሰክን እዩ ጽባሕ ንግሆ። ብውላድክን ኣይትሓፍራሉን እዚ ነገር እዚ። ስለዚ ተጠቐማሉ። ጽፍሪ ክትሰርሕ ደሊኺ? እ? ከመይ ዓይነት ዲዛይን ትሰርሒ? እንታይ ደኣ? ጀስት ኣዝማልቶ ጥራሕ? ኦኬ። ምቅርቲ ዝኾነት ቆልዓ። ውይ፣ ትነደብኩ ግን ክትጽብቃ። እሺ። ንሽ እንዳ ግን ሕሸኪ። ንሽ እንዳ ሕሸኪ ምቅርቲ። ኣዝማልቶ እኮ ቆልዓ ኣይገብርን፣ ግን ነሸንዳ ግን ትገብሪ ግድን። ታሞ ገበር ካብ ኣዲኣ ትረላ፣ ካብ ኣሕዋታ ትረላ፣ መሓዛ ናብ ገዛ ኣጠቓላይ ዝመጸ ሰብ ኩሉ ጽፍሪ ተቐቢሉ ዝመጽእ ሎሚ። እንታይ ትገብር እሺ እዛ ቆልዓ? ኣሕዋት እንታይ ትገብሮ ነገር እኒዋ? ሒሳብ ግን ትኸፍል እያ። መን ድዩ ክኸፍለልኪ ንዓኺ? እስኸ? ኣቦ። ንዓይ እዎ። መን? ኣቦኣን ቤቢ። ኣቦኣን ቤቢ ክኸፍለላ። ንዓኺ መን ክኸፍለልኪ? እስኺ። ዳዲ ኢልያ ኮነስ እሳ ትኽፈልኪ ማሚ እንዴ? ማሚ ክፈል ኢልያ። ተተተ። ዳዲ፣ ክትከፍለለይ ዲኻ? ክትከፍለለይ ዲኻ? አ? ክትከፍለለይ። ክትከፍለለይ ዲኻ? ትኸፍለለይ ዲኻ? ትኸፍለለይ ዲኻ ጽፍሪ ዝስራሕ በለ። ኣነ ዳ እንታይ ገድስኒ፣ ንስኺ እንዲኺ ጓሉ። ክሰርሓ ዶ? ኩሎም? ዳዲ፣ ትኸፍለላ ዲኻ ክሰርሓ ጽፍራ? ተሰኪፋ እሳ። እሳ ተሰኪፋ ኣብ ላዕሊ። ትኸፍለላ ዲኻ ዋጋ? ጽፍራ ይስርሕኒ ትብለና ኣላ። ኖ፣ ኖ። ዳዲ። ዳዲ። ኖ፣ ኖ፣ ዲካ ኢልካ። እዋ፣ ኖ ኖ ኢሉ። መዓስ ኢሉ ዘይሰማዕናዮ? መን ክኸፍለኒ? ኣይተራቕያ ይደሸልያ። ኣይ፣ እንታይ ገረት? ስምዕኒ፣ ብሓይሊ ዘይኮነ ፕሊስ ክፈለለይ በለዮ እንዳዲ፣ ካብኡ ተኸፊልልኪ ክሰርሐኪ። ኮርያ። ዳዲ፣ ዳዲ፣ ፕሊስ ክፈለላ ክሰርሓ። ክሰርሓ ጽፍራ ክፈለላ። ኣይከፍልን? ኖ፣ ኣይከፍልን ኢሉ በቃ። ፕሊስ ኪውልኪው። ፕሊስ ባቢ። ፕሊስ ይብልኪን ትኽክል። ዳዲ፣ ፕሊስ ትልከላ። ቆልዓ እንዲኺ። ዋነ ቆልዓ ኮንኩን፣ ዓባይ ነበልካ እንተሓርስ። ዓባይ ነበለካ ምስ ዘይነበረስ ኣብ ምኽፋል ምስ በጽሐ ቆልዓ ኢለካ ኣላ። ኢልኪ። ምሽ? ኮርያ እያ። ሰርሐኪ። ምቅርቲ ዝኾነት ቆልዓ። ባይዘ እዚ እኮ ምንም ኣይገበረት እዛ ቆልዓ ኣይተሓዛይ። ምኽንያቱ ኣብ ገዛ ልመፅእ ሰብ እያንዳንዱ ሰብ ደቂ ኣንስትዮ ነሎም መቸስ ከይተቀባእኽን ኣይትወፃን። ፅፍርኽን ከይተሰራሕኽን ከይተቀባእኽን ኣይትወፃይ። ማለት ከይተቀባእኽን ተወፂኽንሲ ካብ ኣካልክን ሓደ ነገር ልጎደለ ኮይኑ ስለ ዝስምዐክን ኮንፊደንስ እውን ስለ ዝሓፅረክን እዩ ደቂ ኣንስትዮ ኣሕዋተይ። ብኻሊእ ትረኣዮ ግን ከምኡ ኢኽን። ስለዚ ሓደ ሓደ ግዜ ሲ ንደቅና እውን ንምምሃር ዝኣክል ብዙሕ ግዜ ተዘይንስራሕስ ከም ሓሳብ። ብዙሕ እኳ ጽላእ ተዘይኮነ ግን ቆልዓ ባዕልኻ እንዳሃነጽካያ ስለ ትኸድ ኢኻ ማለት እዩ። ካብ ብዘረባ ድማ ብተግባር እዩ ዝህነጽ ቆልዓና። ያው ብተግባር እንዳሃነጽክያ ኸይዲ። እዛ ግጥሚ ናይ መብዛሕትና ብፍላይ ብፍላይ ከዓ ኣብ ስደት ለለና ናብራና እያ። ናይ ግጥመይ ርእሲ ነብሰይ ረኺበያ ትብል። ነብሰይ ረኺበያ፣ እሺ። ከምቲ ናይ ብቁልዕነትና ትሽዓተ ኣዕዋፍ ኣብኦም ይዓርፋ፣ ኣብኦም ይዓርፋ፣ ሓንቲ ትበርር ክንደይ ይተርፋ፣ ክንደይ ይተርፋ። ከምኡ ትብሉ ነይርኩም? ንብሎ ዝነበርና መፍለጢ ቁጽሪ ነብሰይ ረኺበያ ኣብ ጸወታ ፍቕሪ። እታ ሓንቲ ደኺማ፣ እታ ሓንቲ ቀቢጻ፣ ላውልኹ ክቖጽር፣ ልኸዳ ቀኒሰ ልመጻ ክድምር ነብሰይ ረኺበያ። ግንሲ ከምቲ ናይ ብቁልዕነተይ ፍልጠት ዶ ረኽበሉ? ኣብ ህይወት ፈተና ደምር ኣራብሒ ሕቶ ተመጸኒ፣ ከምቲ ህፃን ቆልዓ ሓደ ኢሉ ጀማሪ፣ ከምቲ ዘየጽንዐ ዘይጉዱስ ተምሃሪ፣ ብ0 ኣራቢሐ መልሱ ተጠፍኣኒ። መን እዩ ተሓታቲ? ኢሉ ንዝሓታ ድምፂ ሕልናኣ ዘይምስማዕ እያ ሓርያ። ጎባናት ክትቆጽር ነብሰይ ረኺበያ። እስቲ ነቲ፣ ማለት ነብሲ ዘለዎ ግጥምታት ሲ ክንደይ ይግብኦ? ካብ 10 ወይ ካብ 100? ኣሕዋት፣ ማለት ኩሉ ግዜ ነብሲ ዝዘርእ ግጥምታት እያ ትገጥም እዛ ሓፍትና እዚኣና። ወይ ካብ 10 ወይ ካብ 100 ክንደይ ይግባእ? እስቲ እዛ ሓፍትና ኣብ ኮመንት ሬት ገርዋ ኣሕዋት። እና ሃመይ ሃመይ። ኣረ ሰብኣይ እዩ። ኣነ ነግረኪ። ኣነ ነግረኪ ሰብኣይ እዩ። ኣይ። ከቢድ ብቻ። ባይዘ ሓደ ሓደ እኒኹም ኣወዳት ማለት ብናይ ወዲ ኮንተንት ሒዝካ ቀሪብካ ብዙሕ ላይክ ብዙሕ ቪው ምርካብ ዝከኣል እዩ ይመስለኒ ኣሕዋት። ኣይከኣል ድዩ? ይከኣል እዩ። እና እስቲ ወዲ ተኾይና ወዲ ንምሰል፣ ጓል ሴት ተኾይና እውን ደቂ ኣንስትዮ ምምሳል ከኣላ እንዴ ይድልን። ተቃራኒ ጾታ ኮንካ ምስራሕስ ምንም ኣድላይስ ኣይኮነ። ደቂ ኣንስትዮ ኣይወሓዳይ ኣይኮነ ድዩ ኣሕዋት? ስለዚ ኣወዳት ኣይተጽርፍ። ኣለኻ ዶ? ንዓኻ እዩ። ኣነ ዝፈልጥ ቀደም ማለት እዩ፣ ኣብ መርዓ ክኸውን ከሎስ በቃ ነቲ ስዋ ወይ ክጥዕም ስዋኺ እንዳበልካ ድረፈሉ፣ ነታ መርዓ ተዓዲልኪ፣ ነቲ መርዓዊ ወሲድካያ ተዓዲልካ፣ ገለ ነቶም ቤተሰብ ዳርጋ ነቲ ውራይሲ ብጣዕሚ እዩ ድግለጽ ነይሩ። ሕዚ ኸ? ኣይስ ገለገሊኹም ባንደኛታት ኣይትሓዙለይ። ኣብቲ መርዓ መዓልትስ ናይ ጥልመት ትብል በቃ ልበይ ሴርክኒ ገዲፍክኒ ከድክዎ ሓዚተይ ገለገለ ትብሉ። ኣረ እዚ ተገቢ ኣይኮነን። ተገቢ ኣይኮነይ። ሓቅኻ ኢኺ ማርያምን ተገቢ ኣይኮነይ። እዚኦም ዓይነት ባንደኛታት ተሃሊኹም ፕሊዝ you guys need to update ማለት እዩ። ኣፕዴት ክትገብሩ ክትክእሉ ኣለኩም። So እተን ብመዝሙር ትምርዓዋ ይመስሉ ኣብርሃም ወሳራ፣ ይመስሉ ኣብርሃም ወሳራ፣ ኣብርሃም ወሳራ፣ ኣብርሃም ወሳራ። ክኾን ክኽእል እኒኦ። ኣብርሃም ወሳራ። ክኾን እኒኦ። ነተን ብድረፊ ትምርዓዋ ዘለኽን ኣሕዋት ብጓይላ ከኣኒ እዘን ኣብ ዕሰለ፣ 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 ኣቦኻ ምሰለ። ኣነ ክሕግዘኪ። ከይትወጻ። እ? እቲ ዕሰለ ገለገለ ይጽናሕ። ኦኬ? ኸመይ? እቶም ስድራ ቤት ይደረፈሎም። ኤንደን ሽዑ ጉዳይ ዕሰለ ይግበር። እንዴ፣ ዕሰለ ወሳነ እዩ። እንታይ ትብል ኣለኺ? ይጽናሕ ማለት ዝበሃል ይሰርሕ እዩ። ንደቂ ተባዕትዮ ማለት ብዘመናዊ ንትምርዐው ሰባት ሓቃ እያ። በቃ ዕሰለ ክኾን እኒዎ። ወዳስሲ ሰብሲ ክሕጎስ ክኽእል እኒዎ እምበር፣ ማለት ዘተክዝን ዘጥልም ዓይነት ደርፍታት፣ ብቻ ከምኡ ዓይነት ደርፍታት ነክ ዝኾኑማ ኣድለይቲ ኣይኮኑ። ኣድላይ ዝኾነ ደርፊ ዕሰለ፣ ኣቦኻ ምሰል እዩ። በቃ እሱ እዩ እቲ ነጥቢ። ኣይኮነ ድዩ ኣሕዋት? ገለገለ ይኽን ኣዴታት፣ ኣዴታት ክብለክን ደሓን ስለ ዝወለድክን ማለት እዩ። ንምንታይ ኸን ናይ ካልኦት ቆልዓሲ ትጥምታ? ናይ ካልኦት ቆልዓሲ ተወዳድራ፣ ምስ ደቅኽን ተወዳድርኦም። ውህዝቶ ወይ ከዓ ብጣዕሚ ብዛዕባኦምሲ፣ ብዛዕባ እቶም ቆልዑሲ ኢንፎርሜሽን ትደልያ። ጓል ውህዝቶ ክንደይ ድያ ገይራ ደላ? ወይ ከዓ ጓልኪ ክንደይ ድያ ገይራ ደላ? ክንደይ፣ እንታይ ደኣ ትዛረብ? እንታይ ደኣ ደይከይድ? እታ ነገር እዚኣ ባይዘወይ ኣብ ብዙሕ ገዛ ሰሚዐያ ኣለኹ። ጀመረ። እንታይ ደኣ ከምዚ ዘይኮነ? እንታይ ደኣ ከምዚ፣ ንምንታይ ኢና ነቶም ቆልዑሲ ንድህሎም? ቆልዑሲ ነናቶም ፕሮግረስ ዘለዎም። እቶም ቆልዑ በብመንገዶም እዮም ዝዓብዩ። ኣረ፣ ነንባዕሎም ውህብቶ ኣለዎም እዩ፣ ናይ እግዚኣብሔር ዝተዋህቦም ጸጋ ኣለዎም እዩ። 6 ወርሒ ንኸይድ፣ ገሊኡ ኣብ 9 ወርሒ ዝኸይድ ኣሎ፣ ገሊኡ ኣፉ ቀልጢፉ ዘይከፍት ኣሎ። ነናቶም ይፈላለዩ እዮም። ገሊኦም ቀልጢፎም ዘረባ እግዚኣብሔር ነንባዕሎም ጸጋ ሂብዎም እዩ። ገሊኦም ቀልጢፎም ይኸዱ፣ ግን ከዓ ቀልጢፎም ዘረባ ይጅምሩን እዮም። ነናቶም ፕሮግረስ እዩ ዘለዎም እቶም ቆልዑ ማለት እዩ። ናትኪ ቆልዓ ቀልጢፉ ምኻድ ስለ ዝጀመረ ስፔሻል ገለ ስለ ዝኾነ ኣይኮነን። ወይ ናትካ ቆልዓ ቀልጢፉ ምዝራብ ስለ ዝጀመረ ስፔሻል ወደይ ዝዓይነቱ ከምኡ ዝስማዓኩም ወለዲ ኣለኹም፣ ከምኡ ዝስማዓክን ኣዴታት ኣለኽን። ከምኡ ኣይኮነን። ቆልዓ ነናቱ ፕሮግረስ እዩ ዘለዎም። ካብ ከምዚ ኢኻ ዝጅምር ነቲ ቆልዓ፣ ካብ ብንእሽቱ ምስ ሰብ እንዳወዳደርካ፣ ምስ ሰብ እንዳወዳደርካ፣ ምስ ሰብ እንዳወዳደርካ፣ እሱ ስፔሻል ምዃኑ ወይ ከዓ እንድሕር ቁሩብ ጎዲሉ ከዓኒ እሱ ጎደሎ ምዃኑ ዓይነት እንዳተሰማዓካ እንድሕር ተዕብዮ ኮንካ፣ ጥዑይ ቆልዓ ኣይተዕብን ኢኻ። ዋላ ንስኻ ንባዕልኻ ኣይጠዓኻን ዘለኻ እንድሕር ኣይጠዓየን። ናይ ብሓቂ ኣይጠዓየን ንሱ ንባዕሉ። ጃጅ ትገብር በቃ። ኦኬ፣ ናይ ውላድካ ድሌትካ ግበር። ናይ ካልኦት ቆልዑ ከዓንሲ እንታይ ደኣ ዝዛረብ? እንታይ ደኣ ደይከይድ? እንታይ ደኣ ከምዚ ደኣ ሕማም ከይህልዎ? እንታይ ከም ከምኡ ትገብራ? I'm sick of that. በቃ ንምንታይ ከም ከምኡ ትገብራ? ንምንታይ ኸን ማለት እንተኾይኑ እንዳሓመመ ኣይሓመመን፣ ጥዑይ እዩ። ወይ ጥዕይቲ እያ፣ ዋላ ሓንቲ ኣይኮኑን። ነቶም ቆልዑስ በቃ ብፍላይ ኣብ ገለ እንድሕር ረኺብኩንኦም፣ ኣብ ዝኾነ ኣብ ቸርችታት ኣብ ገለ ኣብ ገለ እንድሕር ትራኸቡ ኮንኩምሲ በቃ ላይክ ትከታተልዎም ነቶም ቆልዑ። ማርያምን ብጣዕሚ ዝገርም ሓሳብ እዩ። እዚ ንሰብ ሓዳር ዝኾንኩም እዩ እቲ ምኽሪ እዚ። እና ማለት ቆልዑ ነንባዕሎም ጸጋ ኣለዎም ኢለ ዝኣምን ኣነ እውን። ኩሎም ነንባዕሎም ውህብቶ ኣለዎም እዩ እና ደንጉ ይኺድ፣ ቀልጢፉ ይዛረብ፣ ድሒሩ ይዛረብ፣ ማተር ይገብር እዩ እዚ። ንሰብ ሓዳር እዩ እቲ ምኽሪ እዚ እና ብደንብ ኣዳምፅዋ ማለት ይጠቅም እዩ። ደስ ዝብል ሓሳብ ኢለ ዝሓስብ ኣነ ደቂ ዓበይቲ። ሰላም ደቂ ዓበይቲ፣ ሰላምኩም ብዝሕ ይበል። ኩላትና ከም ንፈልጦ ጦርነት ተጀሚሩ ኣሎ። መጀመርያ ትግራይ ትዕወት። ትግራይ ከም ትዕወት 100 ፐርሰንት እርግፀኛ እየ። ስምዕንቲ ገጻ ማለት እዩ። እዚ ፊልተር ገርካ ቲክቶክ ምስራሕ ኣይኮነ እዩ። እዚ ጦርነት እዩ። ወይ ሃምዙ እግሪ ክሰቀልካ ሶፋ ኮይነ ትርእዮ ኔትፍሊክስ ኣይኮነ። ኣብኡ ኮይኑ ከይትንበጫበጭ ፍልኸ ትግራይ ትስዕር፣ ትግራይ ትዕወት ገለ። ተጋደልቲ ጎኒ ኩን ገለ። ጦርነት ኣይንደሊ፣ ሰላም ኢና ንደሊ። ምንም ኣይርደአና ይሕና። ብኸዚ ና ማንነት ጉዳይ እዩ፣ ና ጀኖሳይድ ክፍፀም እዩ ገለ ትብሉ ኣለኹም። ኣይርደአና ይሕና። በቃ ይኣኽልና። እዚ ቅድሚ ሕዚ ዝተኸሰረ ኪሳራ ይኣኽልና እዩ። በቃ ኣይንደሊ። እዚ ስኸ ኣብ ላይፍ ኮፍ ኢልካ እግሪ ክሰቀልካ ወግዒ ተማሙቕ ኣሎ፣ ወግዒ ደጊዮ። ኣብዚ ወድኻ ኣይክረግፈልኺ። ኣብዚ ወድኻ ኣይክዘምተበኺ። ንዒ ደምፂ ደይ ሞክርየ እንደይ። ሞክርየ ንዕ ዋላ ሰሙን ይኹን ዋሌት ትጣዕጠቕ እንደይ ስብልኽ። ንዕ ሎጂስቲክ ክኾን ኸው ትቀራረፂ ኢኽ ንዕ። ቪድዮ መስርሒ ክኾነ ከውል ኣለኽ ንዕ። ኣብ ርሑቕ ኮንካ ባይዘ ምዝራብ ቀላል ነገር እያ መስለኒ ኣሕዋት። ኣብ ርሑቕ ኮንካ ምዝራብ ቀላል ሲምፕል እያ። እና ኣሕዋት፣ እዚ ካብ ረኣና እውን ናብቲ ናይ መወዳእታ መደበይ ክወስደኩም። ሰላም ሰላም ደቂ ዓበይቲ ኣሕዋተይ ደቅናይ፣ ዳሕና ዲኻትኩም? ብኢንቦክስ ዙ ናይ ዕፃ ጉዳይ ሕጊ ከም ንወፆ ተተብሉ ኣብሉ ከም ተባሃለ በፂሑካ ድዩ ዙ ኢንፎርሜሽን ዝብል ብተደጋጋሚ በፂሑኒ እያ። ርእዮ እየ፣ ትኽክል እዩ። እዙ ሕጊ እዚ ከም ዝፀደቐ ምስ ረእኽዎ፣ ሓደ ቀደም ዝፈልጦ ታሪክ ትዝ ኢሉኒ። እዚ ታሪክ እሱ ላባኹም ከብሎ ደልየ። ሓደ ተመርዖ እንዶ ግዜኻ ይሓልፈካ ኣሎ። ኣታ ተመርዖ እንዶ ሓዳር እንዶ ግበር ዝበሃል ነበረ ሰብኣይሲ፣ ግዜኡ ምስ ሓለፎ ምስ ኣረገ ሰብ ይምርዖ ኣሎ ኢሉ ሓሲቡ ስቕ ኢሉ ንኾነ ጥሪ ወደ መርዓ ዝበዝሐሉ ከምኡ ኣጋጣሚታት ይምርዖ ኣለኹ፣ ክምርዖ እየ ኢሉ። ሰብ ይምርዖ ኣሎ ስለ ዝኾነ እዩ እምበይ፣ እቲ መርዓ እውን ኣሚኑሉ ኣይኮነን፣ ግን ሰበብ ይምርዖ ኣሎ ኢሉ ማለት እዩ። ሶ ድሕሪኡ፣ እታ ጉዳይ እናሓስኩማ ደቂ ዓበይቲ። እዚ ዓሌተ ዘመዱ እቲ ተመርዖ ዝብሎ ነበረ ፈታዊኡ ሓዉ ምናምን ደስ ኢልዎ፣ ልቲ መርዓ ኣብ ምድላው ተጸሚዱ ኩሉ። ገሊኡ ተነንሽቲ ኣብ፣ እንታይ ዝበሃል፣ መጠቓ ኣብ ምድላይ፣ ቅጫ ምስንካት። ስማቆ ገለገለ ኣብኡ ተጸሚደን እኒኦ። እቶም መስኡን እውን ዕንፀይቲ ምፍላጥ፣ ዳስ ንምድሳይ ዘሎ ፕሮሰሳት እሱ ተጸሚዶም ኣለዉ፣ ደስ ኢልዎም ማለት እዩ። ብቱ ክምርዖ ስለ ዝኾነ። ሓር ኣጋጣሚ እዛ መርዓት ጠፊኣ ምዃና ካብ ዓዲ፣ ካብቶም ወለዳ መልእኽቲ መፂእዎና ምስ ሰምዐ እንታይ ኢሉ ይመስለኩም? ኧረ ጉዳይ ፋሕ ኢላ። ጉዳይ ፋሕ ኢላ። ኣነስያ ክምርዖ ነያዕለል ክትብል ኢሉ ይበሃልና። ኣነ እዚ ስራሕ እዚ ካብ መጀመርያ እቲ ጀምር ዶ ጀምር ዶ እናተባሃልኩ ኣቐሚፀ ፀኒሐ ሲ፣ እዚ ስራሕ እዚ ብበዝሒ ሰባት ተዋፊሮምሉ እናሰርሕሉ ዘለዉ ግዜ፣ ዋ፣ ብበዝሒ ይስራሕ ኣሎ እዩ ብልብል፣ ስራሕ ከይኣመንኩሉ ኣትየ፣ እቲ ሕጊ ከምዚ ምዃኑ እንታይ ክብል ገይሩኒ፣ ልክዕ ከምቱ ግዜኡ ዝሓለፎ መርዓዊ፣ ኣነስያ ክሰርሕ፣ ኣነስያ ክነግድ፣ እስያ ክሓልፈለ ኢሉ እዩ እሞ፣ ያው ዝዕፃ ኦልረዲ ዳርጋ ክንውድእ ንእሽተይ እዩ ቀሪና። ግድን ካብ ጀመርክዎ ክውድኦ እየ። ያው እዚኣ ከይወዳእኩ ጠጠው የብልን። ንእሽተይ ስለ ዝቐረየ ግን ዳይስ ተሓቦ ገበሩ ስደክነይ፣ ንወዳእ እያ እዛ ዕፃ። ንእሽተይ ቀርያ ሻማ ሻማ ኢልና ስንወዳእ እያ ደክነይ። ናብዙ ኣካውንት እዚ ብምእታይ ስክሪንሻት ብዋትሳፕ ናብዙ ስልኪ እዚ ለኣኹልና ደቅና። ናብ ኩሉ ንክበፅሕ፣ ኣይ ቲንክ፣ ኩሉ ናብ ኩሉ ናይ ለይምብፃሕ ፀገም እውን ይህሊ እዩ ኢለ ይግምት። እስቲ ናብ ኩሉ ንክባፃሕ ለይከኣልኩም፣ ክትቆርፁ ለይከኣልኩም እውን፣ ሰንሰን ስለ ዝበለ እቲ ዕፃ ብኩሉ፣ ያው ኩሉ ወዲኡ ክኾን ይኽእል እዩ። ላፍቱ ለይበፅሖ ሰብ እስቲ ንምብፃሕ፣ ኣቶም ክትቆርፁ ለይከኣልኩም ናፍቱ ክቆርፅ ንኽእል ኣብ ምብፃሕ እስቲ ሼር ገበሩ ደቅኖ። ለቆረፅኩም ሰናይ ዕድል፣ ሰላም ንኩለና ደቅኖ። ያው ቤተሰብ ካብዚ ቪድዮ እዚ እንታይ ዲኹም ተምሃሩ መሲልኩም? ያው ኩሉ ሰብ ይገብር ኢልካ ምእታውሲ ዲንያኻ እንጀራስ ክኾን ይኽእል ኢና። ኩሉ ሰብ ስለ ዝገበረሲ እስኻ ለትገብሮ ኢኻ ማለት ኣይኮነ ኣሕዋትና። ኣብ ነናይ ባዕልና መንገዲ፣ ኣብ ነናይ ባዕልና መክሊት ተንኸድ እንታይ ይመስለኩም? ከም ሓሳብ ማለት ካብቲ ቪድዮ እዚ ተረዳእኹስ እሱ እዩ። ሰማ ኣብ ነናይ ባዕሉ መክሊት ክኸድ እኒኦ ኢለ እየ ዝሓስብ ኣሕዋት። እዚ ካብ ረኣናው ናይ ሎሚ መደበይ እዚኦም መስሉ ነይሮም። ብኻሊእ ቪድዮ እስካዕ ዝረኸብኩም፣ ብጣዕሚ እየ ዝፈትወኩም። ደሓን ኩኑለይ። መቸኹም። ሸር፣ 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 ኣሰይ፣ ሸር፣ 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 ላይክ።